ነበርቲ ዞባ ቄለም ወለጋ ኣብ ዝሓለፉ 3ተና 4ተ ዓመታት ምስ ጸጥታት ተታሒዙ ኣጸጋሚ ኩነታት ከም ዝሓለፉ ይዛረቡ መንግስቲ ፖለቲካዊ ምህዳር ንምስፋሕ ዝኸደሉ ኣካየዳ ብኣግባቡ ዘይተረድኡ ኣካላት ብረት ኣልዒሎም ናብ ሜዳ ብምእታው ኣብ ልዕሊ ህዝቢ ልዑል ስቃይ እናብፅሑ ከም ዝነበሩ እውን ኣዘኻኺሮም ያለፈው 3ተ 4ተ ዓመታት ስንመለከት ሁኔታው የምታለፍ አይመስልም ዝሓለፉ 3ተ 4ተ ዓመታት እንትንዝክር እቲ ኩነታት ዝሕለፍ ኣይመስልን ብጣዕሚ ዝኸበደ ግዜ እዩ ነይሩ ሕዚ ሰላም ምስ ዓሰለ ንድሓር ክንሪኦ ከለና ከዓ ዝሓለፍናዮ እዋን ጸገም ምንግልትዓን ስቓይ ንኳር ስዒና ናብ ሓዱሽ ብሩሕ ተስፋ እናኸድና ምዃንና እዩ ዝስምዐኒ ብዙ መከራዎችን ያሳለፍንበት ግዜ ነበረ ብዙሓት ስቃያት ዝሕለፍናሉ ግዜ እዩ ዝነበረ ኣብ ዝሓለፉ 4ተ 5ተ ዓመታት ኣብ ልዕሊ ህዝቢ ከቢድ ስቃያትን ጸገማት እናበጽሐ ነይሩ እዩ ሕዚ አልሐምዱላሂ ረቢል ዓለሚን እዚ ከተማ ደንቢ ይደሎ ናብዚ ዝመሰለ ሰላምን ምርግጋእን መጺኣላ ሕዚ ዘሎ ነገር ብጣዕሚ እዩ ደስ ዝብል ልብ ወለጋ ሰላም ሁኔታ በፊት ኩነታት ሰላም ቄለም ወለጋ ቅድሚ ሕዚ ብጣዕሚ ኣጸጋሚ ኮይኑ እዩ ጸኒሑ ሕዚ ግን ሰላሙ እናተመለሰን ህዚ እውን ብጣዕሚ ደስ ብዝብል ኩነታት ናብ ልምዓቱ እናተመለሰ እዩ ዝርከብ እዚ እውን ተጠናኺሩ ክቕጽል ኣለዎ ሎሚ እቲ ኣጸጋሚ ግዜ ሓሊፉሎ ይብሉ እቶም ነበርቲ ሕብረተሰብ ምስ ኣካላት ጸጥታ ብሓባር ብምዃን እናወገኖ ብዘለዉ ስራሕቲ ኣብ በረኻ ዝርከቡ እጡዋት ፍርቁ ኣእዳዊ እናሃበ ከም ዝርከብ ብምግላጽ እዚ ተሞክሮ ምእንቲ ተጠናኺሩ ክቕጽል ሰላማዊ ጻውዒት እናገበሩ ከም ዘለዉ እውን ኣገንዚቦም ይህ የሚያመለክተን የጠላት ሃይል እየከሰመ እዚ ዘመላኽተና ሓይሊ ጸላኢ እናተወቕዐን እናወደቐን ከም ዘሎን ናትና ሓይሊ ከዓም እናበርትዐን እናጠንከረ ዝኸደሉ ኩነታት እዩ ዘርኢ ኣብረን እቺን ሃገር እናልማ የሚል ጥሪም እየቀረበላቸው ስለሆነ ነዛ ሃገር ሓቢርና ንልምዕ ዝብል ጻውዒት እናቐረበሎም ስለዝኾነ ኣነ ብውልቀይ ዝኣምኑ እውን ሕዚ ኣብ በረኻ ኮንካ ሰላም ምርግጋኣን ኩናት ምውላዕ ተሪፉ ኩሉ ሰብ ናብ ልምዓትን ምርግጋኣን መጺኡ እዛ ሃገር ገጻ ናብ ልምዓት ንኽተዝውርን ህዝቢ ካብ ጸገም ወፂኡ ናብ ብልጽግና ክሳገር እየ ዝደሊ እቲ ዞባ ኣብ ዝሕዚ እዋን ሙሉእ ብምሉእ ገጹ ናብ ልምዓት ኣብ ምዝዋር ከም ዝርከብ ብምጥቋም በዚ እውን ተሳትፎ እቲ ሕብረተሰብ ዝለዓለ ብጽሒት ከም ዝወስድ ኣመላኺቶም በሌላ በኩል ችግር የሰላም ችግር ቢኖርም በእርሻ በኩል ወላ እኳ ጸገም ሰላም እንተነበረ ብወገን ሕርሻ ብዙሕ ትልምታት ብምሕንጻጽ ተሰሪሕሉ እዩ ከምቲ ዝድለ ዝኣክል ተሰሪሕሉ ኢልና ዋላ እኳ ምእማን እንተዘይከኣልና ኣዝዩ ዝነኣድ ውፅኢት ዝተረኸበሉ እዩ ንኣብነት ስንዳይ ሓጋይ ምርኣይ ንኽእል ኢና ጸጥታ ችግርም እየተረበሽን ሌላ ደሞ በዚሁ ጎን ለጎን ልማታችን መቀጠል አለበት ሀገርና ንኹሉ ነገር ምቾት እያ ሓምላዊት እያ ዝናብ እዋኑ ትረክብ እያ ስለዚ ኩሉ ሰብ ብፍላይ ከዓ መዋለ ንዋዮም ፈሰስ ንምግባር ዝደልዩ ኣካላት መጺኦም ኣብዚ ቄለም ወለጋ ዝተፈላለዩ ፋብሪካታትን ካልኦት ስራሕቲ እንተተሰሪሑ መናእሰያትና ንቐጻሊ ተረባሕቲ ኮይኖም ሃገርና ናብ ልምዓት ትመጽእ እያ ዝብል ሓሳብ ኣለኒ ኣብ ዞባ ቄለም ወለጋ ንዓሰለ ዘሎ ሰላም ተጠናኺሩ ንክቕጽል ብጽሕትና ንዋጻኢና ዝበሉ እቶም ነበርቲ ሰብ ሃፍቲ ናብቲ ከባቢ ምምጻእ ኣብቲ ልምዓት ምስታፍ እንተኽኢሎም እውን ንባዕሎም ከሲቦም ንማሕበረሰብቲ ከባቢ ተረባሒ ምግባር ከም ዝኽእሉ እውን ተዛሪቦም ኢንቨስትመንቱን ለመሳብ መሰራት ያለበት ነገር ምንድን ነው አንደኛ ይህንን ሰላም ማረጋገጥ ነው ኢንቨስትመንት ንምስሓብ ክስራሕ ዘለዎ ነገር እንታይ እዩ ቀዳማይ ነዚ ሰላም ምርግጋጽ እዩ ምክንያቱ ድማ ሰብ ሃፍቲ ሰላም ኣብ ዘይብሉ ቦታም መውዓለ ንዋዮም ፈሰስ ምግባር ኣይደልዩን ስለዚ ኣብዚ ጠመተ ጌርና ክንሰርሕ ኣለና ካልኣይ ኢንቨስተራት ዝደልይዎ ሓይሊም ሰብ ኣሰልጢና ክነሰናድ ይግባእ ሃገራችን ለሁሉ ነገር ምቹው ነች ሃገርና ንኩሉ ነገር ምቹት እያ ሓምላወይቲ እያ ዝናብ እዋኑ ትረክብ እያ ስለዚ ኩሉ ሰብ ብፍላይ ከዓ መዋለ ንዋዮም ፈሰስ ንምግባር ዝደልዩ ኣካላት መጺኦም ኣብዚ ቄለም ወለጋ ዝተፈላለዩ ፋብሪካታትን ካልኦት ስራሕቲ እንተተሰሪሑ መናእሰያትና ንቐጻሊ ተረባሕቲ ኮይኖም ሃገርና ናብ ልምዓት ትመጽእ እያ ዝብል ሓሳብ ኣለኒ ዞባ ቄለም ወለጋ ካብ ዝነበረሉ ስእነት ሰላም ተናጊፉ ዝተፈላለዩ ፕሮጀክትታት ልምዓት እናተወገኑሉ እውን ይርከቡ